እቲ ፊልም ክጅምር ጃኮብ ሓሪቑ ካብ ገዛ ክወፅእ ከሎ ንርኢ። ኣቦኡ ቤሊ ናይ ወዲ ኩነታት ኣጨኒቕዎ ምስ ወፀ ኣብ መሬት ዝነበረ ናይ ቤላን ኤድዋርድን ናይ መርዓ ዕድመ ወረቐት ይርኢ እሞ ወዱ ብምንታይ ምክንያት ከም ዝሓረቐ ይርድኦ። ቤላ ምስ ኣሊስ ስለቲ መርዓ ይዘራረባ ነይረን። ኣሊስ ከዓ ኪድ ነስኺ ኣብ ዝወል ሓንቲ ትገብርኒኺ ኪድ ዕረፍቱ ሰዲላ ከም ትኸይድ ገበረታ። ንምሸቱ ቤላ ኣብ ክላሳ ኮይና ጃኮብ ንሳባ ህያብ እናረኣየት ከላ ኤድዋርድ ይመጽእ። ቀፂሉ ኤድዋርድ ሓደ ዘይነገራ ነገር ከም ዘሎ ይነግራ። ቤላ ከዓ ብዛዕባ እቲ ነገር ምስ ሓተተቶ ኤድዋርድ ነቲ ታሪክ ሓደ ብሓደ ክነግራ ጀመረ። ኣብቲ ካርላይዘር ዝቐየሮ ሰዓት ደም ሰብ ንምጥዓም ወፂኡ ከም ዝነበረ ይነግራ። እቶም ዝቐትሎምን ዝሃድኖምን ዝነበሩ ሰባት ከዓ ኣመናት ጨከናትን ገበነኛታት ከም ዝነበሩ ይገለጸላ። ሕጂ ግን ከምኡ ብምግባሩ ከም ዝተዓስ ወሲኹ ይነግራ። ቤላ ከዓ ኣጆኻ ንስኻ ከምኡ ብምግባርካ ኮ ብዙሓት ሰባት ኢኻ ትሪፍካ ትብሎ። ብድሕሪዚ ሓዊ ኢመት ይመጽእ እሞ እቲ ሰዓት ከም ዝኣኸለ ይነግሮ። ኤድዋርድ ከዓ ንቤላ ሎሚ ነወዳት ጥራሕ ዝተዳለወ ፓርቲ ከም ዘሎ ነጊርዋ ምስ ሓዊ ኸደ። ቤላ ከዓ ብሕልማ ኣብ መዓልቲ መርዐኦም ቮልተር ቫምፓየር መጺኦም ትርኢ። ተጠውያን ድሕሪት ምስ ረኣየት ከዓ ኩሎም ቶም ሰባት ሞይቶም ረኣየት። ናይ ኤድዋርድ ኣፎን ስርኢን ከዓ ደም ብደም ኮይኑ ነበረ። ብድሕሪዚ ቤላ ካብ ድቃሳ ትበራበር እሞ ነቲ ዝኾነ ነገር ንኣሊስ ትነግራ። ክልቲአን እንዳዓለላ ከለዋ ሮዛ ትመጽእ እሞ ናይ ቤላ ጨጉሪ ክትፍሽል ከላ ክትሕግዛ ከም ትደሊ ነገረታ። ኣደ ቤላ ናብ እንድሕሪ ምምጽኣ ከዓ ኣመና ከም ዘጸብቐላ ትነግራ። ኣቦኣ እውን ቀጺሉ ቅድሚ ሕጂ ኣድያ ንስ ገበረቶ ናይ ጨጉሪ መትሓዚ ከም ህያብ የበርክተላ። ቀጺላ ቤላ ምድልዋ ተወዲኣ ከላ ኣቦኣ መጺኡ ሰዓት ከም ዝኣኸለ ይነግራ። ቤላ ከዓ በጃኻ ካብ ጎናይ ትርሓቕ ትብሎ እሞ ተተሓሒዞም ናብቲ መርዓ ኣተዉ። ቤላ ፈሪሓ ዋላ እንተነበረት ንኤድዋርድ ምስ ረኣየቶ ግን ትረጋጋ። እቲ ቃል ኪዳን ዘእስሮም ቀሺ ቃል ኪዳን ምስ ኣተዎም ነቲ መርዓ ይጽድቐሎም። ንምሸቱ ኤድዋርድ ንቤላ ደቂ ክኡን ደቂ ሓትኑን የላልያ ኮይኑ ግን ዩራሪስ ተባሃለት ጓል እቶም ተኻሉ ኣብኡ ብምህላዎም ሕጉስቲ ነበረትን። ወሲኻ እቶም ተኻሉ ንመሓዛ ኣለውሮም ምቕታሎም ኣሰኻኺራ ነቲ ዕድመ ገዲፋ ተወፀት። ኤድዋርድ ከዓ ንቤላ ንእሽተይ ናይ ቤተሰብ ሽግር ኢልዋ ምስዕሳዕ ጀመሩ። ኣብ መንጎ ከዓ ሓደ ዓብዪ ህያብ ኣለ ኪኢሉ ናብ ጫካ ይወስዳ እሞ ምስ ጃኮብ ይራኸባ። ኤድዋርድ ከዓ ንኽዘራረቡ በሎ ኣነስ ናብኡ ኸይደ ኢልዎም ይምለስ። ቤላ ከዓ ንጃኮብ ስለ ዝመፀ ከም ዝሓረቐት ምስ ነገረቶ እዚ ኩሉ መዓልቲ ኣበይ ከም ዝነበረ ሓተተቶ። ጃኮብ ከዓ ናብ ናይ ካናዳ ዶብ ከም ዘምርሐ ረዲእዋ ኣብ ናይ መጨረሻ ናይ ሰብኣዊ መዓልታ ከም ዘባላሸወላ ይነግራ። ቤላ ከዓ ስለ ዝመፀ ደስ ከም ዝበላ ትነግሮ እሞ ናይ ሰብኣዊ ባህሪኣ ካብ ቁልዕነቶም ኣትሒዙ ከም ዘይቅየር ነገረቶ። ጃኮብ ግን ኣመና ይሓርቕ እሞ ከምዚ ኮ ክትገብሪ የብልክን ክትሞቲ ኢኽ እናበላ ከሎ ኤድዋርድ ብቕልጡፍ ይመጽእ እሞ ምስ ጃኮብ ይተፋነን። ሳምን ዓርኩን ከዓ ይመጽእ እሞ ንጃኮብ ክረጋጋእ ይነግርዎ። ጃኮብ ከዓ ንሳም ክትመውቱ ኮ ትኽእል ኢሉ ምስ ሓተቶ ሳም ከዓ ንሱ ካብ ድሕሪ ሕጂ ንዓና ይምልከተና ነይሉ ከም ዝኸዱ ይገብር። ቀፂሎም ኤድዋርድን ቤላን ምስ ኩሎም ተሰናቢቶም መዓልቲ ሕጽነቶም ንኽቕጽሉ ናብ ብራዚል የምርሑ። ኣብኡ ከዓ ኣብ ሓደ ቦታ ድሕሪ ምዝንግዖም ብጃልባ ናብ ኣብ ሓንቲ ደሴት ትርከብ ገዛ የምጽኣ። ቤላ በቲ ናይቲ ገዛ ጽባቐ ተማሪኻ ከላ ኤድዋርድ ይመጽእ እሞ ክሕንብስ ስለ ዝኾነ ክትመጽእ እንተደለየ ይነግራ። ቤላ ከዓ ሕራይ ክመጽእ ንስኻ ቀድመኒ ኢላቶ ሰውነታ ከተጻራሪ ጀመረት። ብድሕሪዚ ቤላ ነብሳ ብፎጣ ሸፊና ናብቲ መሐንበስ ምርሐት። ኣብቲ ማይ ከዓ ምስ ኤድዋርድ ጽቡቕ ናይ ፍቕሪ ግዜ እንዳሕለፉ ኤድዋርድ የቋርጻ እሞ እዚ ነገር እዚ ክገብሮ ይደሊ ነይሉ ግልጺ ይገብረላ። ቤላ ግን ኣይከውንን እዩ ንስኻ ከምዚ ትጎድአኒ ይኣምን ኢላቶ ብሓንሳብ ይድቅሱ። ኤድዋርድ ክጻወሮ ዋላ እንተፈተነ ኮይኑ ግን ከቢድ ነበረ። ንጽባሒቱ ንግሆ ቤላ ካብ ድቃሳ ምስ ተበራበረት እቲ ዓራት ከም ዘይነበረ ኮይኑ ተሰባቢሩ ረኸበቶ። ኣብ መስትያት ጠጠው ኢላ ምሸት ስለ ዘሕለፈቶም ግዜ እንዳዘከረት ከላ ኤድዋርድ ይመጽእ እሞ ትማሊ ሃሴኪ ደይሉ ይሓታ። ቤላ ከዓ ወልሓንቲ ኮንኩን ዋላ እንተበለቶ ኤድዋርድ ግን ኣካላ ፈትሹ ስምብራት ዝሓዘ ነገር ምስ ረኸበ ንነብሱ ይወቅስ። ቤላ ከዓ ንኤድዋርድ ንምርግጋ ኣነ ኮ ዳሓኒ ንስኻ ግን ኣይተሓጎስካ እንዲኻ ትብሎ። ኤድዋርድ ከዓ ካብ ዝፍጠራ ኣትሒዙ ከምዚ ገይሩ ደስ ኢልዎ ከም ዘይፈልጥ ይነግራ። ብተወሳኺ እዚ ነገር ዳግማይ ከም ዘይገብርዎ ይነግራ። ብድሕሪዚ ኤድዋርድ ምስ ቤላ ኣብ ብራዚል ጽቡቕ ግዜ የሕልፉ። ክልተ ሰባት የምጽእ እሞ ናይቲ ገዛ ተኸናኸንቲ ምዃኖም ይነግራ። ቤላ ከዓ ስለ መንነትካ ይፈልጡ ዶ ኢላ ትሓቶ። ኤድዋርድ ከዓ እወ ትጠራጠርያ ንዓና ከም ኣራዊት ገይራያ ትርኢና ይብላ።
ንምሸቱ ከዓ ቤላ ሓደ ሕልሚ ረኣየት። ንሱ ከዓ ኣጆኺ ሕልሚ ጥራሕ ኮይሉ ከረጋግኣ ከሎ ቤላ ተቋርጾሞ ዳግማይ ብሓደ ይድቅሱ። ንጽባሒቱ ንጎ ካብ ደቃሳ ምስ ተባራበረት ኤድዋርድ ኣብ ገዛ ይነበረን። ደብዳቤ ጽሒፉ ከዓ ንሃደን ንኸተማ ከም ዝወፀ ይነግራ። ቤላ ከዓ ኣብ ገዛ ዝነበረ ናይ ደርሆ ጥብስ እናበልዐት ከላ ሃንደበት ዕግርግር ይብላ እሞ ከተምልስ ጀመረት። ኤድዋርድ ከዓ ንገዛ ተመሊሱ ስለ ዝነበረ ንቤላ ይተሓመማ። ኮይኑ ግን ቤላ ሓደ ነገር ኣስተውዓለት። ናብ መስትያት ቀሪባ ከብዳ ምስ ረኣየቶ ከዓ መጠኑ ከም ዝወሰኸ ተዓዘበት። ብኻልእ ከዓ ኣብ ከብዳ ዝነበረ ጥንሲ ክገላበጥ ይፍለጣ። ኣብ መንጎ ክልቲኦም ፈዚዞም ጠጠው ኢሎም ከለዉ ናይ ቴሌፎን ጻውዒት የበራብሮም። ቤላ ከዓ ነቲ ቴሌፎን ምስ ኣልዓለቶ ኣሊስ ነበረት። ንሳ ከዓ ጥንስቲ ከም ዝኾነት ነገረታ። ከብዳ እውን ካብ ንቡር ዝሓለፈ ብቕልጡፍ ይዓቢ ምህላው ትነግራ። ኤድዋርድ ከዓ ነቲ ቴሌፎን ይምንጥላ እሞ እዚ ነገር ብኸመይ ክኸውን ይኽእል ኢሉ ምስ ቤተሰቡ ይረዳዳ። ቀፂሉ ነቲ ቴሌፎን ዓፂዩ ብቕልጡፍ ክዳውንታ ይጥርንፈላ። ንቤላ ከዓ ካርላይዘር እቲ ጥንሲ ዝጸንሕ እንተኾይኑ ንጥዕና ክጽቡቕ ከም ዘይኮነ ነጊርኒ ኢሉ ናብቲ ዝኾሕኾሕ ዝነበረ ማዕጾ ክኸፍት ይኸይድ። እታ ሰበይቲ ምስ ኤድዋርድ ብቋንቋ ላቲን እናተዛረበት ከላ ሃንደበት ነቲ ጥንሲ ረኣየቶ። እታ ሰበይቲ ከዓ እዚ ምኸውን የብሉ እንዳበለት ገዲፋቶም ወፀት። ኤድዋርድ ከዓ ሕጂ እታ ሰበይቲ ስለ ዝፈለጠት ብቕልጡፍ ክንከይድ ኣለና ይብላ። ጃኮብ ናብ ገዝኡ ምስ ተመለሰ ንኣቦ ቤላ ይረኽቦ። ኣቦ ቤላ ከዓ ጓሉ ንእሽተይ ከም ዝተጸላ ከም ዝነገረቶ ንጃኮብ የጻውቶ። ጃኮብ ከዓ ሓሪቑ ናብ ቤላ ይምርሕ። ኣብኡ ምስ በጽሐ ግን ናይ ቤላ ገጽ ተጨማዲዱ ነበረ። ዝበኣሰ ከዓ ዓቢራ ይረኽባ። ስለቲ ኩነታት እንዳሓተተ ከሎ ከዓ ቤላ ጠጠው ኢላ ከብዳ ማዕረ ክንደይ ብቕልጡፍ ዳዓበየ ይመጽእ ከም ዘሎ ተርእዮ። ጃኮብ በቲ ኩነታት ሓሪቑ ምስ ኤድዋርድ ተጨቃጨቐ። ቤላ ጠጠው ተብሎም እሞ እቲ ውሳነ ናይ ባዕላ ከም ዝኾነን ነቲ ቆልዓ ከዓ ከም ትፈቶ ትነግሮም። ኤድዋርድ ንጃኮብ ንዓኸ ዘረርበካ ይደሊ ኣለኹ ኢሉ ድሕሪ ምውሳዱ እቲ ጥንሲ ክውለድ እንተኾይኑ ቤላ ናይ ምትራፍ ዕድላ ንእሽተይ ኢሉ ነቲ ሓቂ ይነግሮ። ብተወሳኺ ከዓ ኣሊስ ኣብ ልዕሊ ቤላ ንዝፍጠሩ ነገራት ክትርእየልና ይትኽእልና ይብሎ። ኣብ መወዳእታ ከዓ ንዓኻ ምናልባት ክትሰምዓካ ስለ ትኽእል ኣዘራርባ ይብሎ። ጃኮብ ከዓ መሊሱ ዘይትሰምዓኒ እንተኾይናስ ኢሉ ሕቱኡ ብሕቶ ይምልሰሉ። ኤድዋርድ ከዓ ምናልባት ቤላ እንድሕር ድሞት ኮይና ደኣ ንስኻ ከዓ ንዓይ ክትቀትለኒ ይደሊ ኣለኹ ኢሉ ይምልሰሉ። ጃኮብ ከዓ ናይ ኤድዋርድ ምክሪ ድሕሪ ምስምዑ ናብ ቤላ ይኸይድ እሞ እዚ ነገር ኣብ ልዕሊኺ ከቢድ ሽግር ከምፅኡ ንኽትሞቱ እንድሕር ኮይኑስ ንዓና እንታይ ትርጉሙ ይብላ። ቤላ ግን ኣነ ሓያል ጓሌ ይፍለጠኒ ኣሎ፣ እዚ ቆልዓ እዚ ከም ዝወልደ ይርድኣኒ ኣሎ፣ በዘይ ትጠራጠር ትብሎ። ጃኮብ ከዓ ብመልሲ ሓሪቑ እቲ ትኾንዮ ስለ ዝፈልጥ ኣነ ኣብዚ ክጸንሕ ኣይደልን ኢሉ ገዲፍዋ ይኸይድ። ኣብቲ ደገ ምስ ወፀ ከዓ ንሞትኡ ብእግሩ ሃሪምዋ ናብ ተኹላ ተቐይሩ ናብ ጫካ ኣትዩ ቤላ ዝበለቶ ነገር እንዳዘከረ ክጎይ ይጅምር። ከይሓሰቦ ከዓ ናብ ጽርግያ ይወፅእ እሞ ከም ገለይሉ ነታ መኪና ምስ ሓለፋ ናብቲ ጫካ ኣትዩ ንጎስኡ እናነቀወ ይጽውዖም። ኩሎም እቶም ተኻሉ ድምፂ ምስ ሰምዑ ናብ ሓደ ቦታ ይእከቡ። እቲ ኣልፋሳም ከዓ እቲ ቆልዓ ክውለድ እንተኾይኑ ናይ ወዲ ሰብ ህይወት ኣብ ሓደጋ ክኣትዩ ኢሉ ይነግሮም። ጃኮብ ከዓ ከምዚ ክትገብር እሞ ኣይፍቅደልካኒ ይብሎ እሞ ምስ ሳም ይተፋነኑ። ሳም ከዓ ኣብዚ ኣልፋ ኣነ ኢሉ ናብኡ ይጽጋዕ። ጃኮብ ግን ከም ካልኦት ንነብሲ ይግዝአን። ምስ ሳም ብምበኣስ ሓላፍየይ ኣቦዩ ናቱ ውሳኔ ከዓ ዝሰምዕ፣ ስለዚ ካብዚ ነገር ዝወፅእ ኣለኹ ኢሉ ገዲፍዎም ይኸይድ። ጃኮብ ናብ ቤላ እንዳተመለሰ ከሎ ሴት ዝበሃል ሓዊ ይመጽእ እሞ ምስኡ ክኸውን ከም ዝደሊ ይነግሮ። ጃኮብ ከዓ ብሓሳቡ ዋላ ተዘይተሰማምዐ እቲ ወዲ ግን ነቓፅ ስለ ዝነበረ ኣብ ልዕሊ ኣሕዋትካ መጥቃዕቲ ክትፍጽም ትሓስብ ኣለኻ ዲኻ ኢሉ ይሓቶ። ሴት ከዓ እቲ ቁኑዕ መንገዲ ክሳብ ዝሓስኩ እወ ይብሎ። ጃኮብ ከዓ በልንዓናይ ንናይ ኩለን ቤተሰብ ክነጠንቅቖም ኢሉ ይወስዶ። ኣብ ማዕዶ ኮይኑ ከዓ ንኤድዋርድ ጓሳይ ኣብ ልዕሊኹም መጥቃዕቲ ክፍጽሙ ይዳለው ኣለዉ፣ ንቤላ ከዓ ኣዳልውዋ ይብሎ። ብድሕሪ እዚ እታ ጓል ተኹላ ንሓዋ ተኸቲላ ተጸንበረቶም። እናተዘራረቡ ከለዉ ከዓ ናይቶም ዕስለ ድምፂ ይሰምዑ። ሴድ ከዓ ሳም ዘለናዮ ቦታ ፈሊጥዎ ኣሎ ኢሉ ይነግሮም። እታ ጓል ከዓ ንጃኮብ ሓሳብካ እንታይ ኢላ ሓተተቶ። ኮይኑ ከዓ ጃኮብ ሓሳባቱ ንናይ ኩለን ቤተሰብ እንዳነገሮም ከሎ ንዕዘብ። ኣነ ንሳም ይፈልጦ እየ ኣብዚ ከባቢ ተሓቢኡ ክጸንሐና ስለዚ ተዳለው ይብሎም። ካርላይዘር ከዓ ጃኮብ ንዝገበረሎም ነገር ይመስክኖ። ኣብ ደገ ጃኮብ ከም ዝበሎ ሳም ተሓቢኡ ይጽበዮም ነበረ። ሴት ምስ ሓፍቱ ኮይኖም እናተባረዩ ንቤላ ይሕልዋ ብዝነበሩሉ ሰበይቲ ካርላይዘር ዝበልዕዋ ነገር ሒዛትሎም ትመጽእ።
እታ ጓል ግን ምስኦም ትረዳዳ ኣይትመስልን። እዚ ከምዚ ኢሉ ከሎ ካርላይዘር ንቤላ ነቲ ጥንሲ ሪኤላ ነበረ። ኮይኑ ግን እቲ ጥንሲ ሓያል ስለ ዝነበረ ናይ ኮንዕ ፅምታ ሓደ ብሓደ ይሰባብሮም ነበረ። ቀፂሉ ከዓ ሕጂ ጠጠው እንተዝያቢሎሞ ከይወለደቶ ክትመውት ከም ትኽእል ይነግራ። ኣብ ሓሳባ ከም ዝፀንዐት ዝረኣየ ኤድዋርድ እቲ ቆልዓ ንዓኺ ክልክመለይ ኣይደልን ኢሉ ከም ኣቦኡ ገዲፍዋ ይወፅእ። ብምቕፃል ኩሎም ቶም ቤተሰብ ተኣኪቦም ከለዉ ቤላ ከም ዝቆረረት ረኣዩ። ጃኮብ ከዓ ኣነ ከምውቀየ ኢሉ ናብኣ ምስ ተፀግዐ ዕግርግር ኢልዋ ከተምልስ ፈተነት። እዚ ከምዚ ኢሉ ከሎ ኤድዋርድ ንናይ ጃኮብ ርእሲ የንብቦሞ ጃኮብ ሓደ ሓሳብ ኣለዎ ኢሉ ይነግሮም። ጃኮብ ከዓ ነቲ ህፃን ዘድልዮ ነገር ክንህቦ ይግባአና እዩ ይብሎም። ቤላ ከዓ እቲ ህፃን ከም ዝፀምአ ግልፂ ገበረትሎም። ኤድዋርድ ከዓ ብቕልጡፍ ደም ብዩዝኤንድ ስረው ገይሩ የምፃላ። ቤላ ምስ ተዓመቶ እቲ ህፃን ከም ዝፈተዎ ነገረቶም። ካርላይዘር ከዓ እወ መጠን ናይ ደም ኮኮ ብሓንሳብ ተቐይሩ ይብላ። ንፅባሒቱ ቤላን ኤድዋርድን እንዳዕለሉ ከለዉ ኤድዋርድ ሃንደበት እዚ ህፃን ናተይ ናትክን ድምፂ ፈትይወሎ ከመይ ምዃኑ ዋላ እንተዘይፈለጥክዎ ግን ይዛረበንሎ ይብላ። ቤላ ከዓ ቀፂላ እዚ ኩሉ ነገር ዝገብሮ ዘለኹ ንዓኻ ኢለየ ብጣዕሚ ዝፈትወካ ትብሎሞ ንኤድዋርድ እንታይ ይብለንሎ ኢላ ትሓቶ። ኤድዋርድ ከዓ ንሱ ብጣዕሚ ዝፈትወክ ኢሉ ዝሰምዖ ነገር ይነግራ። ጃኮብ ናብ ውሽጢ እንዳኣተወ ከሎ ቤላ ምስ ኤድዋርድ ደስ ኢልዎም እናዕለሉ ከለዉ ይሪኦም። ብድሕሪኡ ካርላይዘር ይመፅእ እሞ ከዘራርቦ ከም ዝደሊ ነጊርዎ ሓንቲ ደም ጥራሕ ከም ዝተረፎም ነጊሩ የርእዮ። ጃኮብ ከዓ ብቕልጡፍ ናብቶም ተኻሉ ብምኻድ ከዘራርቦም ከም ዝመፀ ይነግሮም። ንሳቶም ከዓ ናብ ገዛ ክትምለስ ዲኻ ኢሎም ምስ ሓተትዎ ጃኮብ የቋርፆሞ ኣይ ኣይኮነን ንሰይትን ሓፍቱን ክትወስድዎም ኢለየ ኣነ ከዓ ንሳም ከም ዝቆትሎ ንገርዎ ምስ በሎም ተዕዝብትና ናብ ካርላይዘርን ሰበይቱን ይወስደና። ንሶም ከዓ ነቶም ተኻሉ እናቆየዩ የሽክዕዎም። እቶም ተኻሉ ምስ ሃደምዎም ከዓ ነቶም ዝተረፉ የፍልጥዎም። እቶም ዝተረፉ ከዓ ዳግማ ያሽክዕከና ምሽ ኢሎም ገዲፎሞ ይኸዱ። ጃኮብ ከዓ ናብ ገዛ ምስ ተመለሰ ቤላ ነቲ ህፃን ሽም ከም ዘውፀትሉ ትነግሮ። ወዲ እንተኮይኑ ብኣኸን ብናይ ኤድዋርድ ሽምን ኤጄ ክንብሎ ኢና፣ ጓል እንተኮይና ግን ብናይ ኣዴታትና ሽም ሪም ሰሚ ክንብላ ኢና ኢላ ረድኣቶ። ኤድዋርድ ከዓ ተመራፂ ሽምዩ ምናልባት ንክልቲኡ ጎሳ ተተዓረቕ ይመስለኒ ይብላሞ ሃንደበት ሕቆ ቤላ ይስበር እሞ ሕርሳ ይመፅእ። ክልቲኦም ብሓንሳብ ኮይኖም ተረባሪቦም ከውልድዋ እንዳፈተኑ ሮዛ ከዓ ብመጥባሕቲ ክትወልድ ከም ዘለዋ ነጊራ ከብዳ ትቐዶ። ኮይኑ ግን ንሳ ደም ክትቆፃፀር ስለዘይትኽእል ኢመትን ኣሊን ኮይኖም ንሮዛ ቀልጢፎም ሒዞም ኣይወፁ። ጃኮብ ከዓ ንኤድዋርድ ህድመት ልባ ቅድሚ ጠጠው ምባሉ ቀይራ ይብሎ። ኤድዋርድ ከዓ ንቤላ ድሕሪ ምንካሱ እታ ህፃን ትወፅእ እሞ ፆታኣ ከዓ ጓል ከም ዝኾነት እንዳነገሮም ከሎ ቤላ ክትመውት ትጅምር። ክልቲኦም ዓቕሞም ዝፈቐዶ ዋላ እንተፈተኑ ቤላ ግን ክትስእ ኣይከኣለትን። ጃኮብ ከዓ ንኤድዋርድ ንስኻ ዓቕምኻ ጌርካ ኢኻ ክቐትለካ እውን ኣይግባኣንን ኢሉ ገዲፍዎ ይወፅእ እሞ ኣብ ደገ ኮፍ ይብል። ኣብ ደገ ከዓ ዝከታተሎም ዝነበረ ተኹላ ይሪኦም እሞ ካብቲ ከባቢ ይስወር። ኤድዋርድ ከዓ ተስፋ ብዘይምቑራፅ ደጋጊሙ ኣብ ዝተፈላለዩ ቦታ እንዳነኸሰ ክቕይራ ይፍትን። ናይ ኤድዋርድ ስራሕ ከዓ ከንቱ ይነበረን። ብዝሃባ ደም ቤላ ብኣካላታ ሰሪሑ ናብ ቫምፓየር ክትቅየር ትጅምር። እዚ ከምዚ ኢሉ ከሎ ሳም ናብ ኣቦ ጃኮብ ኣምሪሑ ኩሉ ነገር ይነግሮ። ቤላ ከዓ ወደይኮ ከምዚ ከይትገብሩ ኢሉ ኣጠንቅቕኩም ኢሉ ንሳም ምስ ነገሮ ሳም ክሰምዖ ፈቃደኛ ኣይነበረን። ብድሕሪ እዚ ሞት ናይ ቤላ ዝሰምዐ ተኹላ ይመፅእ እሞ ንሳም ይነግሮ። ሳም ከዓ ቤላ ስለ ዝሞተት እዚ ነገር ጠጠ ኩነብሎ ኣለና ኢሉ ንቢሊ ነጊሩ ንኩሎም ሒዝዎም ይኸይድ። ጃኮብ ከዓ ነቲ ህፃን ንምጥፋእ ናብ ውሽጢ ምስ ኣተወ ሮዛ ተፃውታ ነበረት። ቀስ ኢሉ ናብ እንዳተፀግዐ ከሎ ከዓ እታ ህፃን ናይ ጃኮብ ርእሲ ትቆፃፀሮ እሞ ዓብያ እንታይ ክትመስል ከም እትኽእልን ነዲኣ ከዓ ፅቡቅ ሓው ከም ዝኸውን ኣረዲኣ ትረጋግኦ። ጃኮብ ከዓ እታ ህፃን ብዘርአየቶ ራእ እንዳሓሰበ ኣብ መሬት ይንብርከኽ። ኮይኑ ግን እቶም ናይ ተኻሉ ጭፍራ ናብ ናይ ኩሎም ቤተሰብ ብቕልጡፍ ይመፁ ነበሩ። ኤድዋርድ ከዓ ምስ ጃስፐርን ኣሊስን ብምዃን ዋላ እውን ብቁፅሪ እንተበዝሑና ግን ክንበኣሶም ኣለና ኢሉ ነጊርዎም ክበኣሱ ይጅምሩ። ድሕሪ እዚ ካርላይዘርን ካልኦትን ይፅምበርዎም። ሴት ምስ ሓፍቱ ከዓ ነቶም ቫምፓይራት ሓጊዞም ምስ ናይ ባዕሎም ጎሳ እናተበኣሱ ከለዉ ጃኮብ ይመፅእ። ብድሕሪ እዚ ንዓኣ ክቆትሉ እንተደልዮም ንዑ ክሓልፉ ከም ዘለዎም ነጊሩ ናብ ተኹላ ይቕየር። ኣብዚ ኩሉ እግርግር ማእኸል ኤድዋርድ ንጃኮብ ጠጠው የብሎሞ ግደፎም ወልሓደ ይገብርዋን እዮም ናቶም እውን ከውፅር ኣለዋ ኢሉ ይነግሮ። በዚ ዘረብኡ ከዓ ሳም ምስቶም ካልኦት ዝገብርዎ ነገር ጠጠው የብሉ።
ኤድዋርድ ወሲኹ ብኣኣት ዝመፀ ዘይውዳእ ኩናት ከምፅእ ብምባል ናይ ክልቲኡ ቤተሰብ መተዓረቒት ከም ዝኾነት ነጊሩ ኩሎም ትኻሉ ከም ዝኸዱ ይገብር። ድሕሪ ዝብዙሕ መከራ ንቤላ ኣፀራርም ይኸድንዋ። ኤድዋርድ ከዓ ንምንታዩ ንምቕያር ክርዲ ዝዘደንጉያ እቲ ዝወጋእናዮ መድሃኒት ድዩ እናተባሃሉ ምስ ኣቦኡ ካርላይዘር ይዘራረቡ። ድሕሪ ዝተወሰነ ደቂቕ ከዓ ኣብ ኣካላት ዝሰራጭ ዘሎ ሓይሊ እናቐልጠፈ ይመጽእ እሞ ቤላ ነቲ ዝተጎድኦቶ ኣካላ ቀስ ብቐስ ክዕረ ጀመረ። ኩሉ ነገራት ፀቢቑ ጨጉራን ገፃን ካብ ቅድም ብዝበለፀ ከንፀባረቕ ይጅምር። ቤላ ምስ ኤድዋርድ ዘሕለፈቶ ኩሉ ነገር ብሓሳባ ይመላለሳ። ናይ ኩሎም ቤተሰብ ከዓ ቤላ ክሳብ ትትስእ ብሃንቀውታ ይፅበይዋ ነበሩ። ቤላ ከዓ ቀሲላ ዓይና ምስ ከፈተቶ እቲ ፊልም ኣብዚ ይውዳእ። ፍትዋት ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። እንተፈቲኹማ ላይክ ብምግባር ዘለኩም ሃናፅር ይኹን ሓበሬታ ኣብ ኮመንት ሴክሽን ኣምጡልና። ናይ ወትሩ ተኸታተልቲ መደብና ንምዃን ሳብስክራይብ ዘይገበርኩም ሳብስክራይብ ጎር እንዳበልኩ ኣብ ቀፃሊ ብኻልእ መደብ ክሳብ ንራኸብ ሰሰናዩ።